ሎሚ ብሰንኪ ዝሓለፈ ናይ ፍቕሪ ህይወቶም ልቦም ተሰይሩ ኣብ ናይ ትማሊ ቤት ማእሰርቲ ተዓጽዮም ዝነብሩ መናእሰይ ብዙሓት እዮም። ቅድሚ ዓመታት ዝፈሸለ ናይ ፍቕሪ ህይወት እናዘከርካ ስለምንታይ ከምኡ ኮይኑ ስለምንታይ ተኻሒደ ስለምንታይ ከ ዝነገር እዚ ንኣየጋጢሙኒ ብዝብሉ ሓሳባት ተወጢርካ ኩሉ ግዜ ኣብ ጭንቀትን ጣዕሳን ትነብር ዓይነት ሰብ እንተኾይንካ ሎሚ ንዝመጹኻ ሓድሽቲ ዕድላት ማለት ከም ጽቡቕ ናይ ፍቕሪ ህይወትን ናይ ስራሕ ዕድላትን ዕሽሽ ክትብሎም ኢኻ። ኣብ ታሪኽ ዓለም ካብቶም ኣዝዮም ክፉኣትን ኣጸገምትን ዝኾኑ ኣብያተ ማእሰርትታት እቲ ኣብ ኣሜሪካ ሳን ፍራንሲስኮ ዝርከብ ኣልካትራዝ ዝበሃል ቦታ ሓደ እዩ። ብባሕሪ ዝተኸበበን ብጽኑዕ ዝሕሎን ስለ ዝኾነ ድማ ካብቲ ማእሰርቲ ከምልጥ ዝኽኣለ ዋላ ሓደ ሰብ የለን። ናይቶም እሱራት ናይ መወዳእታ ዕድሎም ብሓጺንን ብሰንሰለትን ተኣሲሮም ንዓመታት ድሕሪ ምስቃዮም ካብቲ ማእሰርቲ ዝገላግሎም ሞት እዩ። ሕዚ ግን ሓደ ዘደንግጽ ነገር ክነግረካ፣ ንስኻ እውን ነዞም 5 ነገራት እዚኣቶም ትገብር እንድሕር ዳሃሊኻ ኣብቲ ካብ ኣልካትራዝ ዝኸፍአ ቤት ማእሰርቲ ኢኻ ትነብር ዘለኻ። እተፈላላይ ናይ ኣልካትራዝ እሱራት ብስጋ ስለ ዝተኣሰሩ ነቲ ኣብቲ ተኣሲሮምሉ ዘለው ቦታ ዘሎ ሓጹሩን ሓለውትን ይርእዎም እዮም። ንስኻ ተኣሲርካሉ ዘለኻ ቤት ማእሰርቲ ግን ሓጹር ኮነ ሰንሰለት ስለ ዘይብሉ ይትረፍዶ ካልኦት ክልእዎስ በዓልኻ እኳ እንተኾነም ክትሪኦ ብዘይትኽእል ኣብ ኣእምሮኻ ብዝሃነጽካዮ ቤት ማእሰርቲ ኢኻ ተኣሲርካ ትነብር ዘለኻ። ስለ ዝኾነ ከም እሱር መጠን ድማ ጽቡቕ ህይወት የብልካን። ካብዚ ጨካን ቤተ ማእሰርቲ እዚ ክትወፅእ እንተደሊኻ ድማ ነዞም 5 ዓበይቲ ነገራት ከተዳምጽ ኣለዎ። ሰላም ከመይ ኣለኻትኩም ፍትዋት ተኸታተልቲ መደብና ከመይ ቀናኻትኩም? እዚ ናይ ሎማዓንቲ ምድላውና ብዛዕባ እዞም 5 ዓበይቲ ኣብ ደቂ ሰባት ዘለው እስር ቤታት ኢና ክንርኢ ወሰንቲ ነገራት እዮም። በተለይ እዚ 5 ድማ ከምቲ ኣብ ምእተዊ ዝሰማዕኹምዎ ብዛዕባ ምስ ፍቕሪ ተታሒዙ ኣብ ሕሉፍ መንባር ኣብ ብዙሕ መንእሰይ ዝተለመደ ኢና ኣብ 5 ደረጃ ተቐሚጡ ዘሎ እሱ እዩ። ካብ መጀመርያ ክሳብ መወዳእታ ምሳና ጽንሑ። ብመጀመርታ ነቲ ቪድዮ ላይክ ብምግባር ጀምሩ። ብድሕሪኡ ድማ ሰብስክራይብ ዘይገበርኩም ሰብስክራይብ ብምባል ቤተሰብ ክትኮኑ ንጽውዓኩም። ብቐጻሊ ቪድዮታት ብለቐቕናሉ ግዜ ናባኹም ምእንታን ክበጽሕ ድማ ነታ ናይ ደወል ምልክት ምጥዋዕ ኣይትረስዑ ኢኹም። እቲ ቪድዮ ጠቃሚ ስለ ዝኾነ ድማ ናብ ካልኦት ሼር ንምግባር ኣይትረስዑ። ብቐጥታ ናብቲ ምድላው ክብሎ ቀዳማይ ከይብሉኒ ምባል The prison of social approval። ብዙሓት ሰባት ህይወቶም ሙሉ ሰብ እንታይ ክብለኒ ይኾን ሰባት እንታይ ክብሉን ይኾኑ ብዝብል ዝተመልአ እዩ። ሰባት ንዝህብዎም ገምጋምን ርእይቶን ብምፍራሕ ድማ ንነብሶም ኣብ ዘይትፈልጦ ኣእምራዊ ቤት ማእሰርቲ ሓይሮምዋ ይነብሩ። ኣብዚ ቤት ማእሰርቲ ካብ ዘለው ሰባት ሓደ እንትኾንካ ናይ ህይወትካ ምርጫታት፣ ናይ ስራሕ መስመርካ፣ እትኽደኖም ክዳውንቲ ይኹኑ እትወስዶም ውሳነታት ኩሎም ብድሌትካ ዘይኮኑስ ሰባት እንታይ ክብሉን ይኾኑ ብዝብል ስክፍታ ጥራሕ ዝምርሑ እዮም። እዚ ድማ ነቲ ሓቀኛ መንነትካ ክትቀብርን ነቲ ኣምላኽ ዝሃበካ ተውህቦ ድማ ንኸይትጥቀመሉን ዝዓግዝ ሕቡእ ሓይሊ እዩ። እዚ ማለት ናይ ስእሊ ወይ ድማ ናይ ኮምፒውተር ፕሮግራሚንግ ብሉጽ ተውህቦ እናሃለወካ ነገር ግን ቤተሰበይ ጎረባብተይ ወይ ድማ መሓዙተይ ባሃይ ይብሎምን ወይ ድማ ኣይፈትውዎን ዝኾኑ እናበልካ ፈጺምካ ኣብ ዘይትፈትዎ ናይ ሕክምና ወይ ድማ ናይ ሕጊ ትምህርቲ ንምምሃር ከም ምውሳን ማለት እዩ። ህይወትካ ናትካ እምበር ናይቶም ተዓዘብቲ ኣይኮነትን። ናይ ሰባት ሓሜትን ሃጠው ቀጠውን ታሪኽ ህይወትካ ክጽሕፍዎ ኣይተፍቀደሎም። ካልኣይ ኣይክእልን ምባልን ንዓርስኻ ምጥርጣርን The prison of I can't። ዋጋኻ እቲ ንስኻ ባዕልኻ ንባዕልኻ ዝሃብካዮ ዋጋ እዩ። ዋጋይ 1,000 እዩ ኢልካ እንድሕር ተኣምን ዋጋኻ 1,000 እዩ። 1,000,000 እዩ ኢልካ እንድሕር ተኣምን ዋጋኻ 1,000,000 እዩ። ኣነ ብምንም ክዕደግ ዘይክእል ክቡር ሰብ እየ ኢልካ እንተኣሚንካ እውን እዚ ዋጋኻ እዩ። ምንም ዋጋ የብለይን እንድሕር ኢልካ እውን ዋጋኻ እዩ። ስለዚ ንባዕልኻ ዋጋ ይሃልኻ። እዚ ንነብስኻ ትሑት ጌርካ ምርኣይን ኣነ እዚ ክሰርሕ ኣይክእልን የልኻ ዓርስኻ ምድራትን ዓርሱ ዝኻለ ቤት ማእሰርቲ እዩ። ሓደ ሓዱሽ ነገር ክትምሃር ወይ ድማ ክትፍትን ከለኻ ኣይክእሎን እየ ምባል
ንኹሉ ናይ ዕብየት በርታት ባዕልኻ ከም እትዓጽዎ እዩ ዝገብር። ንነብስኻ ድማ ኣብቲ ዘለኻዮ ቦታ ጥራሕ ተደሪታ ብዘይ ምንም ለውጢ ክትነብር ትፈርድ ኣለኻ። ኣብነት ኣብ ሓደ ናይ ስራሕ ቦታ ሓድሽ ኮምፒተር ቴክኖሎጂ ሓድሽ ኮምፒተር ወይ ድማ ዕብየት ክመጽእ ከሎ ቀልጢፍካ ዓርስኻ ክንዲ ብቑዕ ጌርካ ምድላው ኣነ ኣብ ቴክኖሎጂ ጎበዝ ኣይኮንኩን ኣይክእሎን እየ ብምባል እቲ ዕድል ከይተፈተነ ምሕላፍ ዓቕምኻ ዘይምፍላጥ ዝወለዶ ጌጋ ሓሳብ እዩ። እዚ ድማ ሓደ ሰብ ንዓመታት ኣብ ሓንቲ ቦታ ጥራሕ ተወሲኑ ክተርፍ ዝገብር ሓደገኛ እሱር ቤት እዩ። ኣይክእልን እየ ምባል ባዕልኻ እትፈጥሮ ናይ ፍሽለት መፈንጥራ እዩ። ኣብ ክንድኡ ገና ኣይተማሃርኩን ዘለኹ ድሓር ግን ክመሃሮ እየ ብዝብል ሓሳብ ተካእዮ። ሳልሳይ ከይትጋገ ምፍራሕ fearing of making mistakes ከይትጋገ እንድሕር ትሰግእ ኮይንካ ምንም ነገር ክትጅምር ኣይትኽእልን ኢኻ። እዚ ፍጽምና ወይ ድማ ፐርፌክሽኒዝም ካብ ምድላይ ዝነቅል ሕማም እዩ። እንተተጋጌ ክዋረድ ወይ ድማ ሰባት ክስሕቑን እዮም ዝብል ሓሳብ ኣብ ኣእምሮኻ ብምቕራጽ ዓርስኻ ንምልዋጥ ዝኾነ ይኹን ስጉምቲ ከይወሰድካ ኢድካን እግርኻን ኣጣሚርካ ንኽትነብር ምፍራድ እዩ። ዓወት ግን ብብዙሕ ምፍታንን ካብ ጌጋታት ብምምሃርን ዝመጽእ ስለዝኾነ ጌጋ ምፍራሕ ማለት ካብ ዓወት ምርሓቕ ማለት እዩ። ንኣብነት ናይ ገዛ ርእስኻ ዩቱብ ቻናል ወይ ድማ ንእሽተይ ንግዲ ክትጅምር እናደለኻ ነገር ግን እቲ ቀዳማይ ቪድዮ ወይ ድማ እቲ ቀዳማይ ፍርያት ፍጹም ክኸውን ስለ ዘይኽእል ኣብኡ እትፍጽሞም ጌጋታትን ብድሕሪኡ ዝመጹ ርእይቶታትን እናሓሰብካ ትፈርሕ እንተኾይንካ ንዓመታት ምንም ከይሰርሕኻ ተዓጺኻ ወይ ድማ ተኣሲርካ ምንባርካ እዩ። ጌጋታት ናይ ዓወት ተጻረርቲ ኣይኮኑን እዮም። ንሳቶም ደያኑ ናይ ትትመሃረሉ መስርሕ እዮም። ጌጋታት መምሃር እዮም። ምንም ዘይምፍታን ግን ናይ ኣእምሮ ሞት እዩ። ራብዓይ ካብ ሰብ ምጽባይ depending on others እዚ ንናይ ባዕልኻ ዓቕምን ተበግሶን ዓጽዩ ሓገዝ ወይ መፍትሒ ኩሉ ግዜ ካብ ካልእ ሰብ ጥራሕ ክመጽእ ምጽባይ እዩ። ካልእ ሰባት ሓሳብ ክሳብ ዝህቡኻ ዘይምሕሳብ ክሳብ ዝድግፉኻ ዓርስኻ ዘይምድጋፍ ገንዘብ ክሳብ ዝሰዱልካ ኮፍ ኢልካ ምጽባይ ናይ ባዕልኻ ሓይሊ ከም እተጥፍእን ንስኻ ዘይትወፍር ዘይትነፍር ዓይነት ሰብ ክትከውንን እዩ ዝገብረካ። ኣብነት ሓደ ሰብ ኩነታት ህይወቱ ወይ ድማ ቁጠብኡ ንምቕያር ባዕሉ ወፂኡ ወሪዱ ካብ ምስራሕን ምጽዓርን ሓደ ሃብታም ዘመዱ ካብ ወፃኢ ሓገዝ ክሰደሉ ወይ ድማ ሓደ ሰብ ክሕግዘን እዩ ብዝብል ምኽንያት ንዓመታት ብተስፋ እንድሕር ዝነብር ኮይኑ እዚ እውን እቲ ዝኸፍአ እሱር ቤት እዩ። ስለዚ መንነትካ ቀይሩ ዘድሕነካ ሰብ ካብ ሰማይ ኣይወርድን እዩ። ናይ ህይወትካ መሪሕነት ኣብ ኢድካ ምዃኑ ክትፈልጥ ከለኻ ሽዑ እዩ እቲ ሓቀኛ ለውጢ ዝመጽእ። ሓምሻይ ጣዕሳ ወይ ከዓ ኣብ ሕሉፍ ምንባር the prison of regret ደቂ ሰባት መዓልታዊ ካብ ዝሓስብዎም ሓሳባት ልዕሊ 95% ብዛዕባ ትማሊኦም እዮም ዝሓስቡ። እዚ ድማ ናይ ሕሉፍ ቤት ማእሰርቲ እዩ። ኩሉ ግዜ ኣዒንትኻ ናብቲ ዝሓለፈ ጌጋታትካ ዘምለጠካ ዕድላት ወይ ድማ ነቶም ዝጎድኡኻ ሰባት ጥራሕ ዝጥምቱ እንተኾይኖም ኣብ ናይ ጣዕሳ ቤት ማእሰርቲ ኢኻ ትነብር ዘለኻ ማለት እዩ። ሓይልኻን ሓሳብካን ኩሉ ኣብ ትማሊ ስለ ዝተርፍ ሎሚ ሓድሽ ህይወትን ሓድሽ ዕድላትን ንምህናጽ ዓቕሚ ኣይትረክብን ኢኻ። ኣብነት ብዙሓት መናእሰይ ብሰንኪ እቲ ትማሊ ዝፈሸለ ናይ ፍቕሪ ህይወቶም ልቦም ተሰይሩ ዳግም ክለዓሉ ከም ዘይኽእሉ ኮይኖም ወዲቖም ተሰባቢሮም እዮም። ካብዚኣቶም ሓደ እንተኾይንካ ስለምንታይ ከምኡ ጌራትኒ ስለምንታይ ከምኡ ጌሩኒ ወይ ድማ እንታይ ዘይንፋለጥ መሓሸና ድሕሪ ህዚ ህይወተይ ምንም ዋጋ የብሉን እናበልካ ኣብ ናይ ትማሊ ተዘክሮታትካ ጥሒልካ ትነብር እንድሕር ኣሊኻ ኣብ ኣልካትራዝ ካብ ምእሳር ዝኸፍአ እስር ቤት እዩ። እቲ ብጣዕሚ ዝሕዝን ነገር ከዓ ትማሊ ብፍቕሪ ዝተጎድአ ሰብ ዋላ እኳ እቲ ትማሊ ዘፍቅሮ ዝነበረ ሰብ ድሕሪ ዝተወሰነ ግዜ ሓሳቡ ቀይሩ ናብኡ እንተዝምለስ እውን ንሱ ኣብ ትማሊ ይነብር ስለ ዘሎ ከስተውዕሎ ኣይኽእልን እዩ። ኣብ ትማሊ ምንባር ሎሚ ንዝመጹኻ ሓድሽቲ ናይ ፍቕሪ ኾነ ናይ ህይወት ዕድላት ብትኽክል ንኸይትርእን ግቡእ መልሲ ንኸይትህብን ስለ ዝገብረካ ሓድሽ ህይወት ክትጅምር ኣይትኽእልን ኢኻ።
ስለዚ ሕሉፍ ታሪኽካ ክትቅይሩ ኣይትኽእልን ኢኻ። በቃ ሓደ ግዜ ኮይኑ እዩ ተቐበሎ። ሓድሽ መጻኢ ክትጽሕፍ ኮነም ሓድሽ ህይወት ክትጅምር ግን ሙሉእ ዓቕሚ ኣለካ፣ ምሉእ ስልጣን እውን ኣለካ። ንድሕሪት ምጥማት ኣቋርጽ እሞ ንቕድሚት ምኻድ ጀምር። ካብቲ ናይ ትማሊ ዝሐሸ ስራሕን ዝበለጸ ፍቕራዊ ህይወትን ክትጅምር ትኽእል ኢኻ። እመነኒ፣ እዚ ንኣኻ ንምትላል ዝደርደርክዎ ቃላት ኣይኮነን። እዚ ግህዱን ብዙሓት ሰባት ዝሓለፍዎን ሓቂ እዩ። ተቐበሉ። ናይ ሎምዓንቲ ምድላውና ነዚ ይመስል ነይሩ። ከም ትፈትዎም ርግፀኛ እየ። ምክንያቱ ሓሙሽቲኦም ነገራት ብጣዕሚ ወሰንቲ እዮም። መን እየ ክመርፀልኩም? ኩሎም ዳርጋ ክብለኩም ይኽእል እዮም። ኩሎም ብደንቢ ክረአዩ ዝግብኦም ነገራት እዮም። በተለይ ናይ መጨረሻ ድማ ኣብ ሕሉፍ ምንባር ዝብልዎ ነገር ማለት እዩ። ኣብ ሕሉፍ ምንባር ቀጻሊ ምንም ዓይነት ረኣይ ዘይብሉ ሰብ ምዃንን እቲ ብጣዕሚ ዝኸፍአ ነገር እዩ። ስለዚ ብደንቢ ገይርኩም ከተመዛዝኑ ኮፍ ኢልኩም ግዜ ሂብኩም ከም ዓይነት ኬዝ ዘለኩም እንድሕር ደኣ ኮይኑ ብደንቢ ግዜ ሂብኩም ኮፍ ኢልኩም ሓሲብኩም ክትርእይዎ ከተመዛዝንዎ ኣለኩም። እንድሕር ደኣ ዝኾነ ሓሳብ ኣሊኢኩም ኣብ ኮሜንት ጽሓፍለይ እንድሕር ደኣ ክትረኽቡኒ ደሊኹም እውን ኢቭን ኣብ ኮሜንት ኣድራሻኹም ክትሓድጉለይ ትኽእል ኢኹም። ኣነ ድማ በዚ ክሕግዘኩም ዝግጁ እየ። ለውጥ ፕላስ ሰብስክራይብ ዘይገበርኩም ድማ ሰብስክራይብ ምግባር ኣይትረስዑ። ጽቡቕ ግዜ